ሰላም ዝኸበርኩም ተኸታተልትና፣ ምሳና ምስ ሩፍ ዳቪ ሜድያ ኢኹም ዘለኹም። ብመጀመርያ እንኳዕ ብደሓን መጻኹም ናብ ሩፍ ዳቪ ሜድያ። ሩፍ ዳቪ ሜድያ ንሕብረተሰብና ኣብ መዓልታዊ ንጥፈታቱ መሃርን ኣዘናጋዕን ጠቃምን ዝበልናዮ መደባት ክነቕርበልኩም ኢና። ብመጀመርያ ግን ነዚ ቻነልና ሓደስቲ ዝኾንኩም ሳብስክራይብ፣ ሼር፣ ላይክ ብምግባር ክተተባብዑና ንላበወኩም። የቐንየልና። ሰላም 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 ተኸታተልቲ መደባት ሩፍ ዳቪ ሜድያ፣ ከመይ ቀኒኹም? እምበኣርከስ ሎሚ እውን ከምቲ ልሙድ ሓደ ንዓኹም ይጠቅም እዩ ዝበልክዎ ቪድዮ ሒዘ መፂአኩም ኣለኹ። መጀመርያ ግን ነዚ ቻነል ሓደሽቲ ዝኾንኩም ሰባት ሳብስክራይብ ክትገብሩ ከምኡውን ሼር ክትገብሩ ላይክ ይምሕፀነኩም። ቴንክ ዩ። እምበኣርከስ ናብታ ቪድዮ ከብለኩም። ኦኬ፣ ሎማዓንቲ ሒዘልኩም መፂአ ዘለኹ ቪድዮ ከመይ ጌርና ልዋም ዘለዎ ድቃስ ንድቅስ እያ ትብል እቲ ኣርእስታ ማለት እዩ። ኩሉ ግዜ ለይቲ ኣብ ንድቅሰሉ ብዙሕ ግዜ ልዋም ዘይብሉ ለይቲ ክንድቅስ ንኽእል ኢና። ዋላ እኮ መደቀሲ መድሃኒት መትርኣስ ወይ ካሊእ መትርኣስ ካሊእ ነገራት እንተሃለዉ ኣነ ዘርእየኩም ግና ወይ ኣነ ዝብለኩም ናይ ሎማዓንቲ ሒዘልኩም መፂአ ዘለኹ ቪድዮ ከመይ ጌርና ሰላም ዘለዎ ልዋም ለይቲ ንድቅስ ዝብል እዩ። ኖርማሊ ሓደ ጥዑይ ሰብ ኣብ መዓልቲ ካብ 7 ክሳብ 9 ሰዓት ክድቅስ ኣለዎ። እዚ ግን ኣብ ለይቲ፣ ኣብ ቀትሪ ዘይኮነ ኣብ ለይቲ ክዕርፍ ኣለዎ። እንተ ደኣ እንደገና ሪፍሬሽ ኮይኑ ክትስእ ኣብቲ ዝቕፅል መዓልቲ ማለት እዩ። ግን ብዙሓት ሰባት ሓፂር ድቃስ ንድቅስ ኢና፣ ገሊና እውን ነዊሕ ድቃስ ንድቅስ ኢና። እንተ ደኣ ሓፂር ድቃስ ቀፃሊ ንድቅስ ኮይና፣ እንድሕር እኹል ሰዓታት ናይ ድቃስ ድሕር ዘይብልና፣ ምስ ግዜ ክንዳኸም፣ ቀልጢፍና ክንደክም ወይ ዝኾነ ኩሉ ግዜ ድኻም ክስምዐና ይኽእል እዩ። እንታይ ደኣ ክንገብር ኣለና? ብዝተኻእለና መጠን ኣብ ለይቲ ካብ 7 ክሳብ 9 ሰዓት እንተደቂስና ዝበለፀ ማለት እዩ። ስለዚ ልዋም ዘለዎ ድቃስ ንኽንድቅስ እንታይ ክንገብር ኣለና ዝብል ቲፕስ ሎማዓንቲ ሒዘልኩም መፂአ ኣለኹ። እምበኣርከስ ናብተን ቲፕስ ከብለኩም እየ። ኦኬ፣ እታ መጀመርያ ኣዳልያ ዘለኹ ክነግረኩም ዘለኹ ቲፕ፣ ኩሉ ግዜ ቅድሚ ናብ ምድቃስ ምኻድና ኣቐዲምና ኤክሰርሳይዝ፣ ቀፃሊ ኤክሰርሳይዝ ምግባር ብጣዕሚ ፅቡቕ እዩ። ዎክ ክኸውን ይኽእል። ቀፃሊ ምሸታዊ፣ መዓልታዊ ምሸት ምሸት ድሕር ናይ 10 ደቂቕ ወይ ናይ 15 ደቂቕ ዎክ ጌርና እቲ ኣካላትና ቁርብተይ ኣብ እንድቅሰሉ ዕረፍቲ ክስምዐና ይኽእል እዩ ማለት እዩ። ስለዚ ብተኻእለና መጠን ኩሉ ግዜ ቅድሚ ምድቃስና ዘሎ ግዜ ኣቐዲምና ማለት እዩ ዎክ ወይ ዝኾነ ዓይነት ምንቅስቓስ እንድሕር ጌርና ሓጋዚ እዩ። ካልኣይቲ ዳይት፣ መግቢ እዩ። ብዙሓት ሰባት እንታይ ንገብር ኢና? ቅድሚ ምድቃስና መግቢ ብዙሕ በሊዕና ቀጥታ ናብ ዓራት ንኸይድ። እዚ ግን ጌጋ እዩ። ምኽንያቱ ልዋም ዘለዎ ለይቲ ክንድቅስ ኣይንኽእልን ኢና ድሕር ብዝሒ መግቢ በሊዕና ቀጥታ ናብ ዓራት ከይድና ማለት እዩ። እንታይ ደኣ ክንገብር ኣለና? ቅድሚ ክንድቅስ ኢልና ክንዳሎ ከለና ኣቐዲምና ቅድሚ 1 ሰዓት በሊዕና ተረጋጊእና ኮፍ ኢልና የዕሪፍና ኢና፣ ዋላ ዎክ ጌርና ድና ሽዑ ናብ ምድቃስ ክንከይድ ንኽእል ኢና። እንተ ደኣ ሰፎርት ምግቢ በሊዕና ግና ናብ ዓራት ንኸይድ ኮይና ግና ለይቲ ፅቡቕ ዘይኮነ ድቃስ ክንድቅስ ንኽእል ኢና ማለት እዩ። ልዋም ዘይብሉ ለይቲ ክንሓድር ንኽእል ኢና ማለት እዩ። ምኽንያቱ ከብድና ተተኽቲኽና ኢና ንድቅስ ዘለና ማለት እዩ። ስለዚ እታ ክብለኩም ዘልያ ኣነ ቅድሚ ናብ ዓራት ምኻድኩም በሊዕኹም ቅድሚ ሰዓት ዲኹም ቅድሚ ሰዓትን ፈረቓን ንእሽተይ ኣዕሪፍኩም ኮፍ ኢልኩም ዲኹም ዋላ ዝኾነ ኣንቢብኩም ድንበብ ተለኩም ዲኹም ዋላ ቴሌቪዥን ዲኹም ክትሪኡ ሽዑ ናብ ዓራት ናብ መደቀሲኹም ትኸዱ ማለት እዩ። እዚ ሰፎርት ኣብ ዓራት ኮንካ መግቢ በሊዕካ ናብ ዓራት ምኻድ ግና ልዋም ዘለዎ ድቃስ ኣየደቅሰካን እዩ ማለት እዩ። ሳልሰይቲ፣ ኦኬ፣ ከም ሳልሰይቲ ነጥቢ ሒዘያ መፂአ ኣለኹ እንታይ፣ ከምኡ ኣልኮሆል ኣልኮል ድሕር ብብዝሒ ሰቲኻ ኣብቲ ትድቅሰሉ ግዜ ምናልባት ደኺምካ ፅቡቕ ድቅስ ትኽእል ኢኻ፣ ድቅስ ትኽእል ኢኻ። ግን ንግሆ ተሲኻ ንስራሕ ኣብ ትኸደሉ ድኻም ክስምዓካ ወይ ዘይኮምፈርት ክስምዓካ ይኽእል እዩ ማለት እዩ። ስለዚ እቲ ንድቃስ ንኸደሉ ግዜ እሞ ከዓ ንግሆ ድሕር ተሲእና ንስራሕ ድሕር ንኸይድ ኮይና ኣልኮል እንተዘይሰተና ተመራፂ እዩ። ምክንያቱ ኣልኮል ድሕር ንድቅስ ኣለና ደኺምና ድቃስ ክወዘና ይኽእል እዩ። ክንዓርፍ ግን ዕረፍትና ክፈጥረልና ኣይክእልን እዩ። ምክንያቱ ንግሆ ኣብ ንድቅሰሉ ግዜ ደቦሌሳ ወይ ዝኾነ ቀጮጮ ምባል ይስምዓና እዩ። ስለዚ ፅቡቕ መዓልቲ እውን ኣይውዕለናን እዩ ማለት እዩ። ራብዐይቲ ነጥቢ፣ ራብዐይቲ ነጥቢ እንታይ እያ? ቀም ምባል። ብዙሓት ሰባት ካብ ስራሕ ምፅ ኢልና ን10 ወይ 15 ደቂቃ ቀም ምባል ንፈቱ ኢና። ኣነ እኮ ደሓን ይደሊ እየ፣ ግን ቀም ኣይብልኒ። ቀጥታ ምሸት እየ ናብ መደቀሲ እየ ዝኸይድ። ግን ዝበዝሕ ግዜ እንድሕር ናይ 10 ወይ ናይ 20 ደቂቃ ቀም ድሕር ኣቢልና ምሸት ኣብቲ ናይ ሰዓት ናይ ድቃስና ቀልጢፉ ድቃስ ዘይክወዘና ይኽእል እዩ። ስለዚ ወይ ከዓ ኣብ መንጎ ክንበራበር ንኽእል ኢና። ምክንያቱ የዕሪፍና ኣለና ማለት እዩ። ንእሽተይ ኤነርጂ ረኺብና ኣለና ማለት እዩ ካብቲ ዝወዓልናዮ ድኻም ማለት እዩ። ስለዚ ቀም ምባል ዋላ እኮ ፅቡቕ እንተኾነ ግን ለይቲ በቃ ሰላም ዘለዎ ድቃስ ዘይክትድቅስ ትኽእል ኢኻ፣ ክትበራበር ትኽእል ኢኻ። ክልተ ግዜ ሰለስተ ግዜ ክትበራበር ትኽእል ኢኻ። ስለዚ ቀም ምባል እውን ሓደ ካብቶም ንልዋም ዘለዎ ለይቲ ምድቃስ ዓንቀፍቲ እዮም ማለት እዩ። ሓምሸይቲ ነጥቢ፣ ሓምሸይቲ ነጥቢ ኮፌን ዘለዎም ነገራት ማለት እዩ። መስተ ወይ ኤነርጂ ድሪንክ ክኸውን ይኽእል፣ ካፈ ክኸውን ይኽእል። ናብ ምሸት ናብ ቅድሚ ዓራት ምኻድና እንድሕር ኤነርጂ ድሪንክ ካፌ ንሰቲ ኮይና እንታይ ክንሽገር ኢና? ካፌ ድሕር ሰቲ ኮንካ ሽንቲ የምፀልካ እዩ። ዋላ ኤነርጂ ድሪንክ ድሕር ሰቲኻ ሽንቲ ይመፀካ እዩ፣ ቀልጢፉ ሽንቲ ይመፀካ። ስለዚ እንተ ደኣ ካፌ ኤነርጂ ድሪንክ ሰቲና ናብ ዓራት ከድና ሶፎርት ሸን ኢልና ግድን ክንትስእ ኢና። ምክንያቱ ቀልጢፉ ሽንቲ የምፀልካ። ስለዚ እቲ ተመራፂ ኣቐዲምካ ሰቲ ትኽእል ኢኻ፣ ግን ሶፎርት ሰቲኻ ካፈ ዲኻ ዋላ ኤነርጂ መሳሊ ወይ ኮፌን ዘለዎ ካሊእ መስተታት ሰቲኻ ናብ ዓራት ምኻድ ግና ልዋም ዘለዎ ድቃስ ዘይከምፀልካ ይኽእል እዩ። ስለዚ ምናልባት እቶም ኤነርጂ ሰትዩሞ ወይ ካፌ ሰትዩም ናብ ዓራት ትኸዱ ልዋም ዘይብሉ ድቃስ ሓደ ስኢነ ወይ ንግሆ ድቃስ መፀኩም ፅቡቕ ኣብቲ ለይቲ ስለ ካፌ ሰቲኹም ስለ ዝሓደርኩም ተበራቢርኩም እቲ ለይቲ ትሕልፍዎ እሞ ወይ ልዋም ዘይብሉ ድቃስ ደቂስኩም ትሕልፍዎ እሞ ኣብቲ ወጋሕታ ክኸውን ከሎ ሽዑ ድቃስ መፀኩም ንግሆ ከዓ ቅጭጮ እንዳበለኩም ትትስኡ ማለት እዩ። ስለዚ ኮፌን ዘለዎም መስተታት ወይ ካፌ ዝኣመሰለ ነገራት ኣብ ንድቅሰሉ ግዜ እንተ ዘይወሰድና ተመራፂ እዩ ማለት እዩ፣ ልዋም ዘለዎ ድቃስ ንኽንድቅስ። ሻድሻይ ነጥቢ፣ ሻድሻይ ነጥቢ ካብቶም ሓንቲ ኣገደስቲ ነገራት እያ ማለት እዩ። ቅድሚ ናብ መደቀሲ ምኻድና ኣቐዲምና ክንዳለዎም ዝግበአና ነገራት ማለት እዩ። እንታይ እዩ? ንመደቀሲና ዲም ላይት እንድሕር ጌርናዮ፣ ፍኒስትራ ንዓፅዎ፣ ድሕር ኣብ ብርሃን ዝኣቱ ኮይኑ ብፍኒስትራኻ እቲ ብርሃን ክርብሸካ ይኽእል እዩ፣ ደከ ደቀሰካ ፅቡቕ ይኽእል እዩ። ስለዚ ቅድሚ ናብ ዓራት ምኻድካ ፍኒስትራ ኣፀልሚትካ ወይ ዲም ጌርካ ናብ ዓራት ክትከይድ ብጣዕሚ ተመራፂ እዩ። ስለዚ ኩሉ ግዜ ናይ ፍኒስትራ መጋረጃና ፅልምት ዝበለ እንተኾነ ኣብ ናይ መደቀሲና ክፍሊ ብጣዕሚ ተመራፂ እዩ ማለት እዩ። ከምኡ ሸውዓይ ነጥቢ፣ ናይ ምንፃፍ ናይ መደቀሲና፣ ምንፃፍ ናይ መደቀሲና ኩሉ ግዜ እንድሕር ናይ ሲንቴቲክ ነገር፣ ከምዚ ናይሎን እንተኾይኑ ለይቲ ብጣዕሚ ሙቐት ስለ ዝፈጥረልና ፅቡቕ ልዋም ለይቲ ደይ ክንድቅስ ንኽእል ኢና ማለት እዩ። እሱ ናይ ፕላስቲክ ነገር ስለ ዘለዎ ቀልጢፉ እዩ ሙቐት ዝፈጥረልካ። ስለዚ እንታይ እታ ዝበለፀት ኮተን፣ 100% ኮተን ዝኾነ መንፃፍ እንተተጠቂምካ ፅቡቕ ኮምፈርት ይስማዓካ፣ ከምኡውን ሙቐት ስለ ዘይገብረልካ ብጣዕሚ እውን ፅቡቅ ድቃስ ክትድቅስ ትኽእል ኢኻ። ከምኡ እውን መደቀሲና ዝሑል እንተኾነ ብጣዕሚ ተመራፂ። ድሕሪ መደቀሲኻ ዛሕሊ ኣለዎ፣ ሰላም ዘለዎ ድቃስ፣ ፅቡቅ ድቃስ ክትድቅስ ትኽእል ኢኻ። እንተ ደኣ ሙቐት ኣለዎ ኮይኑ ግን ስለ ትርህፅ፣ ትዕፈን፣ ፅቡቅ ኣይትድቅስን ኢኻ ማለት እዩ። ስለዚ ኩሉ ግዜ ነቲ መደቀሲና ክፍሊ ድሕሪ እቲ ምውዓይ እንድሕር ሃሊና ኮይኑ ወይ ኣትሒትና እንተወልዕናዮ ዝበለፀ ትሕቲ 16 ዲግሪ ሴንቲግሬድ ማለት እዩ። ወይ ከዓ እንተጥፈእናዮ ከዓ ዝበለፀ ማለት እዩ። ምክንያቱ ኣብ ዛሕሊ ዘለዎ ቦታ ፅቡቅ ስለ ድቃስ ትድቅስ ማለት እዩ። ከምኡ እውን ናብ ዓራት ኣብ ንኸደሉ ግዜ፣ ክንድቅስ ኢልና ሓሲብና ናብ መደቀሲ ኣብ ንኸደሉ ግዜ ቴሌፎን እንተዘይሓዝና ብጣዕሚ ተመራፂ እዩ። ምክንያቱ እንተ ደኣ ሞባይል ሒዝና ኣለና፣ ድቃስ ቀልጢፉ ኣይክመፀና ወይ እቲ ድቃስና ከጥፍአልና ይኽእል እዩ። ስለዚ ናብ መደቀሲ ክንድቅስ ኢልና ወዲእና ኣብ ንኸደሉ ግዜ ኣብ ኢድና ቴሌፎን እንተዘይሓዝና ተመራፂ። ካልኣይቲ ከዓ ክንድቅስ ኢልና ኣብ ንሓስበሉ ግዜ ክንዳለዎም ካብቶም ዝግብአና ነገራት ቴሌፎንና ሳይለንት ንግበር ወይ ቴሌፎንና ነጥፋዮ። ምክንያቱ ለይቲ መን እዩ ክድውለልካ? ምናልባት እውን እንተትደወለካ ካብ ክልተ ወይ ካብ ሓደ ኣይበዝሕን እዩ፣ ወይ ካብ ሓደ ወይ ካብ ክልተ ኣይበዝሕን እዩ። ስለዚ ለይቲ ተደዊሉካ ካብ 10 ግዜ ድቃስካ ካብ ክትኮላለፍ ንዕረፍቲ ግዜ እዩ። ለይቲ ንዕረፍቲ ግዜ እዩ። ስኻ ልዋም ደሎ ክትዓርፍ እንተ ደኣ ደሊ ኮንካ ቴሌፎንካ ሳይለንት ጌርካ ኣቐምጣ። ኣቐሚጥካ ከዓ ናብ መደቀሲኻ ኪድ። ስለዚ እዚ ብምግባር ሰላም ዘለዎ ድቃስ ክትድቅስ ትኽእል ኢኻ። እንተ ደኣ ቴሌፎንካ ሒዝካ ኮፍ ኢልካ ግና ብዙሕ ነገራት ክትርኢ ትኽእል ኢኻ፣ ብዙሕ ቪድዮ ክትርኢ ትኽእል ኢኻ። ብኸምኡ እውን ደይክትድቅስ ትኽእል ኢኻ ማለት እዩ። ብኸምኡ እውን ደይክትድቅስ ትኽእል ኢኻ። ስለዚ እንታይ ኢለኩም? ቴሌፎን ሳይለንት ጌርካ ወይ ቴሌፎንካ ኣጥፊእካ ትድቅስ። ስለዚ እዚኣ ከይንርስዓ። ከምኡ እውን ለይቲ ድቃስ ክኣብየና ይኽእል እዩ። ብዙሕ ግዜ ለይቲ ትበራበር ኢኻ። ሓደ ሓደ ግዜ ድቃስ ይኣብየካ እሞ ዓቕልኻ ይፀበካ ኮፍ ትብል፣ መሊስካ ትበራበር። እንተ ደኣ ድቃስ ለይቲ ተበራቢርና ካብተን ክንገብራ ዝግበአና ሓንቲ ኣብ ዓራት ኮፍ ኣይንብልን ኢና፣ ምክንያቱ ክንነቅሕ ኢና። ንተስእ፣ ተሲእና ንዘናጋዕ። ንዘናጋዕ ክብለኩም ከለኹ ግና ተሲእና ናብ ቴሌፎን ወይ ናብ ቴሌቪዥን ዘይኮና ክንከይድ ዘለና፣ ተሲእና ንእሽተይ ንፋስ ንተሃረም፣ ኮፍ ንእሽተይ ንንቀሳቐስ። ዋላ ወፂና ኮረርዮ ወይ ኣብ ባልከን ወይ ኣብ ደገ ወፂና 5 ደቂቕ ገለ ንንቀሳቐስ። ብድሕሪኡ ተመሊስና ናብ ዓራት ንኸይድ። ብድሕሪኡ ክትርእይዎም ሶፎርት ክትድቅሱ ኢኹም። እንተ ደኣ ናብ ቴሌቪዥን ኬድኩም ግና መሊስኩም ክትበራበሩ ኢኹም፣ ክትበራበሩ ኢኹም። ስለዚ ንእሽተይ ተንቀሳቒስና ተመሊስና ናብ ዓራትና ተመሊስና ንደቅስ ማለት እዩ። ከምኡ እውን ብዙሓት ሰባት ምሳና ኣብ ገዛና እንስሳታት ዘለዉና ኣለዉ። ድሙ ክኸውን ይኽእል ወይ ከዓ ከልቢ። ምሳና ከዓ ናብ መደቀሲ ሒዝናዮም ንኸይድ ሰባት እውን ኣለና። እንተ ደኣ ናብ መደቀሲኻ እንስሳ ሒዝካ ከይድካ ናብ ዓራትካ፣ ከልቢ ድዩ ድሙ፣ እሞ ከዓ ድሕር ኩሉ ግዜ ልዋም ለይቲ ልዋም ዘለዎ ድቃስ ኣይድቀሱን ኢልካ ትሓስብ ተኾንካ፣ እቲ ጠንቂ ኩሉ ግዜ እንስሳታት ከበራብሩኻ ይኽእሉ እዮም። ክፃወቱ ኢሎም ክትስኡ ይኽእሉ። ምክንያቱ ከማኻ ነዊሕ ሰዓታት ኣይደቅሱን እዮም እንስሳታት። ስለዚ ናብ መደቀሲና ድሙ ይኹን ከልቢ ምሳና ናብ ዓራትና እንተዘይከድና ከዓ ዝበለፀ ማለት እዩ። እንተ ደኣ ድሙ ይኹን ከልቢ ሒዝና ናብ መደቀሲና ንኸይድ ኣለና ግና፣ እቲ ድቃስና ባዕልና ኢና ንዕንቅፎ ዘለና ማለት እዩ። ኣብ ክንዲ ልዋም ለይቲ ንድቅስ፣ እሶም ተሲኦም ድምፂ ክገብሩ ይኽእሉ፣ ምሳና ክንቀሳቐሱ ይኽእሉ። ስለዚ ንዓኻ ካብቲ ድቃስካ፣ ካብቲ ልዋም ድቃስካ የበራብሩኻ ማለት እዩ። ስለዚ እምበኣር የሕዋት፣ እዛ ሎማዓንቲ ዘቕረብኩልኩም ቪድዮ I hope ትጠቕመኩም ትኸውን። እንተ ደኣ ጠቓሚት ኮይና ረኺብኩማ፣ ናብ ካልኦት ምእንታን ክትባፃሕ ሸር ግበርዋ። እንድሕር ዝኾነ ርእይቶ ኣልዩኩም ከዓ ኣብ ኮመንት ግደፉለይ ማለት እዩ። ቴንኪዩ። ክሳዕ መወዳእታ ምሳይ ብሓባር ስለ ዝፅናሕኩም፣ ክሳዕ ኣብ ዝቕፅል ቪድዮ ብሓድሽ ቪድዮ ዝመፀኩም ከዓ ኣብ ዘለኹሞ ሰላምን ቅሳነትን። ቻው። ቻው ቻው።